ኣብ ልዕሊ መራኸብ ንግዲ መጥቃዕቲ ዝፈጸሙ ሓይልታት ኢራን ኣብ መጻወ ሆርሙዝ ክልተ መራኸብ ከም ዝሓዙ ኣፍሊጦም ሓይልታት ኣሜሪካ ንኣፍ ደገ መጻወ ሆርሙዝ ምዕጻዎም ዘቆጣዕ ኢራን ብወገና ንገለ መዓልትታት እኳ ክትከፍቶ ወሲና እንተነበረት ዳግማይ መራኸብ ክትዓግድ ከም ዝወሰነት ድማ ይዝከር እንተወሓደ ሓንቲ ካብተን ግዳይ መጥቃዕታት ሓይልታት ዓለዋ እስላማዊ ሰውራ ኢራን ዝኾነት መርከብ ንግዲ ጉድኣት ወሪድዋ ከም ዘሎ ፀብፀባት ሓቢሮም ኣለው እዚ ከምዚ ንከለ ድማ ገዳይም ተጋደልቲ ኣሜሪካ ተኣሲሮም ብዓሰርተታት ዝቑፀሩ ገዳይም ተጋደልቲ ኣሜሪካን ኣባላት ወታደራዊ ስድራ ቤትን ኣብ ውሽጢ ካፒታል ኣሜሪካ ኣንጻርቲ ኣሜሪካ ኣብ ልዕሊ ኢራን ተካይደ ዘላ ኩናት ተቃውሞ ዘስምዑሉ ዝነበሩ እዋን ኣብ ከይዲ ከም ዝኣተው ኣልጀዚራ ሓቢሩ እቶም ሰልፈኛት ፖሊስ ቅድሚ ምእሳሮም ኣብ ዘካየድዎ ሰላማዊ ሰልፊ ነቲ ኣሜሪካ ኣብ ልዕሊ ኢራን ተካይደ ዘላ ኩናት ደው ክብል ዝፅውዕ ባነራት ሒዞም ድምፆም ከስምዑ ከም ዝተረኣዩ ድማ ይገልጹ እቲ ፍጻመ ገለ ክፋል ህዝቢ ኣሜሪካ እንተላይ ወታደራዊ ኣባላት ነበር ሓዊሱ ነቲ ኣሜሪካ ኣትያቶ ዘላ ኩናት كم زي يدقفوا دما زقول لحيو እዚ ከምዚ ንከለ ድማ ጀርመናዊ መንገዲ ኣየር ሉፍታንዛ ብሰንኪ ነሃር ዋጋ ነዳዲ ነፈርቲ 20 ውሽጢ ኣውሮፓ ዝካየድ ሓፀርቲ በረራት ክሰርዝ ምዃኑ ኣፍሊጡ ሓደ ካብቲ ዓበይቲ መንገዲ ኣየር ኣውሮፓ ዝኾነ ሉፍታንዛ እቲ ስጉምቲ 40,000 ሜትሪክ ቶን ነዳዲ ክዕቅብ ከም ዘኽእሎ ድማ ሓቢሩ ኩናት እስራኤልን ኣሜሪካን ምስ ኢራን ካብ ዝውላዕ ንዳሓር ዋጋ ነዳዲ ነፈርቲ ድማ ብዕፅፊ ወሲኹ ኣሎ ሃገራት ወሽመጥ ቀንዲ ምንጭ ናይቲ ዓበይቲ ነዳዲ ምዃነን ድማ ይፍለጥ ሃገራት ወሽመጥ ቀንዲ ምንጭ ናይቲ ዓይነት ነዳዲ ምዃነን ድማ ይፍለጥ እዚ ከምዚ ንከለ ድማ ብሕቡራት ኢማራት ዓረብ ዝድገፍ ኮሎምቢያን ዕጡቃት ሓይልታት ዳዕመ ሰሪዕ ብምድጋፍ ኩናት ሕድሕድ ሱዳን ይሳተፉ ከም ዘለው ሓደ ፀብጻብ ጠቂሱ ዲኣይጂ ዝተባሃለ ፀጥታዊ ትንተናታት መሃብ ዝነጥፍ ትካል ከም ዝበሎ እቲ መርበብ ዕሳታ ምዕራብ ሱዳን ኣብ ትሕቲ ሓይልታት መንግስቲ ዝነበረት ከተማ ኣልፋሽር ኣብ ኢድ ዕጡቃት ኣልሰሪዕ ክትኣቱ ድማ ዓብዪ ግደ ከም ተፃወቱ ድማ ገሊጹ ኢማራት ግን ዳዕመ ሰሪዕ ትድግፍ እያ ዝብል ክስ ድማ ክትነፅጎ ፀኒሓ እያ حلاف حيل بحر أمريكا خاب سلطانو لقيقو حلاف حيل بحر أمريكا جون لاف خاب سلطانو خمزلت عليه مكل خالت هاجر بينتاغون تمارو عفريتو وهاو قال بينتاغون شون بورنلاند أما حوراو مرة خبطاتو زرقو حد صحوف اتسوقوم تبغط وتفتصام خم تخون قون حبيرو أكون دوم مختل حلاف حيل بحر هانك جزياو حلاف خوين خمزة قلل بارنلاند وسيخو قليسو بينا لابز حلاف ورحت تدحر واي كاب من محلار ترامب زيتا عليه لعلواي درجة زلو وتادراو مرحيو ازيزمت زل أمريكا إسرائيل مس إيران أبزا كايدة تخوينات أمريكا متصاو هرمز قصال اقراو تكورن زل أوانيو እቲ ሓይሊ ባሕሪ ፌላን ካብ ስልጣኑ ዝለቀቀሉ ምክንያት እንታይ ምኾም ዝኾነ ግን ኣይተቃሰን ብስም ሓላፊ ስርሕታት ሓይሊ ባሕርን ምክትልን ፌላን ኣብ ትሕቲ ክፍሊ ሓይሊ ባሕሪ ኣሜሪካን ዝሃቦ ኣገልግሎት ዓሚቕ ምስጋና ክንገልፀ ንፈቱ ይብል ፓርለል ኣብ መጻኢ ጻዕርታት ድማ ጽቡቕ ዕድል ንምንየሉ ይብል ፌላን ካብ ስልጣኑ ምልቀቁ ሚኒስትር ምክልኻል ኣሜሪካ ፒት ሃግስ ንሓላፊ ሓይሊ ባሕሪ ራንዲ ጆርጆ ኣብ ስልጣኑ ክወርድ ምሕታቱ ስዒቡ ድሕሪ ሰሙናት ጥራሕ እዩ ዝኸውን ዘሎ ካልኦት ክልተ ላዕለዎት ሰበስልጣን ጀነራል ዴቪድ ሆደን ሜጀር ጀነራል ዊልያም ግሪን እውን ኣብ ቀረባ እዋን ካብ ስልጣኖም ከም ዝለቀቁ ድማ ይፍለጥ ኤግስና ፔንታጎን ካብ ዝኣቱ ንድሓር ሓላፊ ስርሕታት ሓይሊ ባሕሪ ምክትል ሓላፊ ስታፍ ሓይሊ ኣየርን ዝርከቡ ሓያሎ ላዕለዎት ወታደራዊ መኮንናት ካብ ስልጣን ድማ ባይር እዩ ሓላፊ ፊንላንድ ብዓብዩ ምምሕዳራዊ እዩ ፖሊስ ምሕንፃፅን ምልመላ ምስልጣንን ምዕጣቕን ድማ የጠቃልል ከም ህንፀትን ፅገናን መራኸብ ከምኡ እውን መሳለጥታት ሓይሊ ባሕሪ ከምኡ እውን ባጀትን ሎጂስቲክን እውን ይከታተል ፊንላንድ ቅድሚ ሕጂ ብወታደራዊ ማዕረግ ድማ ኣገልግሎ ይፈልጥን ኣብ 2024 ፕሬዚደንት ኣሜሪካ ዶናልድ ትራምፕ ዝተመዘዘ ኣብ መጋቢት 2025 ድማ ሓላፊ ሓይሊ ባሕሪ ኮይኑ ድማ ክሰርሕ ፀኒሑ ኣብ ንግዲ ዝነጥፍ ፊንላንድ ኣብ ጎስጓ ትራምፕ ዓብዪ ብርክቶ ገንዘብ ከም ዝገበረ ድማ ይፍለጥ ኣብ ወርሒ ታሕሳስ ትራምፕ ኣሜሪካ ብስሙ ዝተሰነየ ሓደሽቲ መራኸቢ ውግእ ሓይሊ ባሕሪ ክሰርሕ ምዃኑ ኣብ ዝገለጸሉ እዋን እውን ምስ ፊንላንድ ተራእዩ ነይሩ ምክትል ሚኒስትር ጉዳያት ወፃኢ ኣሜሪካ እንዲሬዮ ዝሃቦ ሓበሬታ ኣብ መወዳእታ ኣብዚ ጉዳይ ምዕባለ ዘይምህላው ሓደ ሰብ ሓላፍነት ክወስድ ነይሩዎ ክብል ገሊጹ እዚ ኣስታት 30 ሚእታዊ ናይቲ ፊንላንድ ዝተረኣየሉ ምክንያት ይመስለኒ ክብል ድማ ገሊጹ እቶም ካልኦት 70 ሚእታዊት መተካእታ ፊንላንድ ትሕቲ ሜጋ ብንጹር ዝፍለጥ እዩ ክብል ድማ ይገልጽ ብቐሊሉ ብዝፈትዎን ዝኣምንዎን ሰብ ቀይርዎ ዝደለዩ ይመስለኒ ክብል እውን ርእይቶ ኣካፊሉ بخالي زينانا دما قلقلنا ناقطان قعزن إيرترا بخلاسة حساوين قورن 9 ورح زاسلتنام أوالاتو بعشر 9 ميازا باز عمر ريقو إذا خامزين كلا دما خور بريدن سياس أفوركي نفوليلوخ بريدن زيمبابوي إماراتن مونغوا تقبل زاراريبو مال 20 كلتن ميازا 20 شدشن كور بريدن سياس أفورك نفوليلوخ بريدن زيمبابوي أبيت صحفة مقبل قاشا دندن تقبل زاراريبو علامة مقاشا تفوليلوخ زيمبابوي زي قواميت آبال بايت تتان مخان أبتو غورو دلات عرتات كاب منغستي إرترا قعود قاف نمركاو دما زعلم ينيرو
ኤርትራ ዘይከም ካልኦት ሃገራት ኣፍሪቃ ንግስቲ ኣልሳቤጥ ናይ ብሪጣንያ ወይ ድማ ቻርለስ ደጎል ናይ ሃገረ ፈረንሳ መፅኦም ኣብ ሎሚ ጀሚርና ናጽነትኩም ሂብናኩም ኣለና ተባሂልና ናጽነት ይረኸብናን ክንዲ ግዛዕ ዝኸውን ጽላል ዘርጊሕና ደግዳጊት ተዓጢቕና ጎይታይን በይተ ኢልና ንኣውሮፓዊ መራሒ ተቐቢልና ናጽነትና ብኸፍና ይረኸብናን ይረሓስኩም ኢሉ ብቋንቋ ብሪጣንያ ብቋንቋ እንግሊዝ ወይ ድማ ብቋንቋ ፈረንሳ ተዛሪቡን ናጽነትና ብናይ ወርቂ ብያት ተዘቐበልና ኣውሮፓዊ የለን ብቋንቋና ጌርና ኤርትራ ሃገርና ካብ ሎሚ ጀሚርና ነፃን ልዕላዊት ሃገር ኮይና ኣላ ንባንዴራና ድማ ኣብታ ዘይተሰበረት ዘንጋ ሓቂ ሳቂልና ያለና ዝበልና ድማ ንሕና በዓልና ኢና ብሰንኪ ስትራቴጂካዊ ረብሓ ምዕራባውያን ሃገራት ብፍላይ ድማ ናይ ኣሜሪካ መጋበርያ ዝኾኑ ተላእኽቲ ስርዓት ኢትዮጵያ መሰል ርእሰ ውሳናት ተነጊፍና ብምድርን ናይ ልዕሊ 50 ዓመታት ሰላማውን መሪርን ብረታዊ ቃልሲ ብምግባር ኢላፍ ጀጋን ደቂ ህዝቢ ከፊልና ኢና ናጽነትና ጨቢጥና ህዝቢ ኤርትራ ነቲ ብመሪር መስዋዕትን ብቁልጽሙ ናጽነቱ ዝጨበጥ እንኩ ህዝቢ ትሕቲ ሰሃራ ኣፍሪቃ እዩ ናጽነት ኤርትራ ከም ናይ ሱዳን ወይ ድማ ከም ናይ ኬንያ ከም ናይ ዩጋንዳ ከም ናይ ናይጀርያ ወይ ድማ ከም ናይ ሴኔጋል ወዘተ ብናይ ፍርቂ መዓልቲ ዳስ ውራይ ድማ ዝተረኸበ ኣይኮነን ንሕና ኤርትራውያን ካብ ምዕራባውያን ሃገራት ስልጣን ናይ ምትሕልላፍ ሰነድ ዝተቐበለ መራሒ ድማ የብልናን ሓርበኛታት ተጋደልትና ክቡር ደሞ መፍሲሶም ክቡር ዕፅምቶም ኮስኪሶም ዘምፅዎ ናጽነት እዩ ዘለና እቲ ካብ ወርቅን ኣልማዝ ዝተረኸበ ናጽነት ኤርትራ ክላሽ ብሬን ታንክታትን መዳፍዕን ኣምሪኻ ኣስመራ ብምእታው ዝተረኸበ ዳ እምበር ቆረብታ ስሪኻ ዝተረኸበ ኣይኮነን ህዝቢ ኤርትራ ንስለ ናጽነት ክብል ብዘይ መጠን ተሰዊኡ ተሰንኪሉ ተሰዲድን ተከላዊትን እዩ ከምኡ ስለ ዝኾነ ድማ እዩ ህዝቢ ኤርትራ ንርእሰ ወድኣመት ዝኾነት በዓል ናጽነቱ ብፍሉይ ክብርን ድምቀትን ድማ ዘብዕላ ኩሉ ሻዕ ከቢድ ዋጋ ዝኸፈሎ ነገር ክቡር እዩ ክቡር ብክቡር ድማ ናጽነት ኤርትራ ናይ ሸሓት ቀያሕትን ጸለምትን ህዝቢ ህይወት ድማ ዝሓተተ እዩ ክኽበር ድማ ግድን እዩ ናጽነት ኤርትራ ኣብ ዓዲ እንግሊዝ ወይ ድማ ኣብ ፈረንሳይ ተፈረመን በዓል ናጽነት ህዝቢ ኤርትራ ከየኽበሮ ደኣመን ከኽብሮ እዚ ከምዚ ንከሎ ድማ ኤርትራን ኣሜሪካን ንርክበን ናብ ንቡር ንምምላስ ተረኺቡን ዘሎ ፍሉይ ዕድል መርሓባ ንብሎ ኣሜሪካ ምስ ኤርትራ ዝምድናታ ንምምሕያሽ ድሌት ኣለዋ ክብል ኣመኻሪ ፕሬዚደንት ሕቡራት መንግስታት ኣሜሪካ ጉዳይ ኣፍሪቃ መስዑድ ፓውሎስ ተዛሪቦ ንዓመታት ሓሽኪሩ ዝጸንሐ ዝምድና ኤርትራን ኣሜሪካን ንምምሕያሽ ዝምድና ዝዓለመ ርክብ ብመንጎኝነት ግብፂ ክካየድ ከም ዝኽእል ዝተፈላለዩ ተንተንቲ ፖለቲካ ይሕብሩ ኣለዉ እቲ ቁርዒን ሚዛናዊ ስትራቴጂካዊ ዝምድና ኤርትራ ምስ ኣሜሪካ ምስ ኩለን ሃገራት ዓለምና ድማ ዘድሊ ጉዳይ እዩ መራሓን ነፃን ሓራን ፖለቲካዊ መስመርን ተመጽዋይነት ዘጸየነን ነፍስኻ ምክልኻል ዝብል ማሕበራዊ ክብርታት ሰረቱ ሓራን ነፃን ፖለቲካዊ መስመር እዩ ነዚ ሕጂ ንሪኦ ዘለና ዓለማዊ ፖለቲካዊ ነውፅን መቐይሮ ፖለቲካ በትርን ካሮትን ንሓይሊ ሕቡራት መንግስታት ኣሜሪካን ምዕራባውያን ሃገራትን ውድቀቶም ኣብሲሩ ርእሶም ዘድልላ ግዜ ዝኣተነላ ንመስል ጀነራል ስብሓት እፍሬም ኣብቲ ቅድሚ 24 ዓመታት ኣቢሉ ንጂኦ ፖለቲካዊ ቁርቁስ ቀርኒ ኣፍሪቃ ምልክቶም ዝገበሮ መደረታት ኣብ ዘበና ብምሕንካርን ነገራት ብምትሕላኽን ብዝርያ ኢድ ምጥዋይን ምግብዕባዓን ምፍርሓን ዝመፅእ ፍታሕ የለን ኣብ ሚልዮናት ዓፂኻ በይንኻ ንኽትግብን ምድላይ ተቐባልነት የብሉን ክብል ድማ ገሊጹ ነይሩ ልዕላውነት ሃገራት ግሂዝካ ብሓይልኻ ድሌታትካ ክተትግብር ኣብ ኤርትራ ዝሕሰብ ኣይኮነን ይብል እሞ ቀፂሉ ድማ ማእኸል ስሕበትን ቀርኒ ኣፍሪካን ኤርትራ እያ ኣብ ሕድሕዳዊ ምትሕባር ልዕላዊ መሰል ሃገራትን ህዝብታትን ዝቐደመ ክልተ ኣውሮፓ ዘማእኸለ ናይ ምክብባርን ሽርክነትን ጽምዶ እዩ ትእንኮ ፍታሕ ክብል ገሊጹ ነይሩ እዛ ኪኒና እዚኣ ከይዓበይትን ከላ ምሓጣት መሓድሽ ኣማራፂ እዩ ጥባሕ ከይዓበየ ጸገም ከይፈጥረልኩም ምናልባት እውን ዘይክትርከብ ትኽእል እያ ክብል ድማ ገሊጹ ነይሩ ንሆ ከዓወዮ ለይትን ቀትርን ከጽልምዎ ውዒሎም ዝሓድሩ ዝነበሩ ህዝብታት መንግስትን መሪሕነትን ቀደምቲ ልኢኾም ብወታደራዊ ዕንደራን ከምብርክኽወን ክመልክወን ብዓለቆን ሓሶትን እገዳብ ርእሲ እገዳ ጌርካ ክርምስዎ ዝገበርዎ ሓቐነ ክሰርሕ ስለ ዘይከኣለ ተሩርብዎ ዝበልዎ ድማ ረብሪዎም ድማ ላሽሎም ይርከቡ ኣለው ክብረትካ ሸጥካ ዝርከብ ክብረት የለን ናይ ጎይታን ጌይላን ናይ ወሃውን ተቐባልን ብረድኤትን ምጽወታን ዝግበር ዝብና መወዳእትኡ ናብ ሕስረትን ጥፋትን ምዃኑ ርሕቕ ከይበልና ናይ ጎረቤትና ኢትዮጵያ ናይ ሕማቕን ጽቡቕን ኣብነት እዩ ናይዚ ናይ ሕቡራት መንግስታት ኣሜሪካ ሃገራት ምዕራብን ምድናን ርእሲ ውፅኢት ዘይተባታተኸ ቃልሲ 100 ዓወት ቃልሲ ህዝቢ ኤርትራ እዩ እምየት ናይ ቀትል ዘይስዕብ ዳዕዳዕ ከም ዝበሃል ዋላ እኳ ከቢድ ዋጋ ዘኽፍለና እንተነበረ ብዘይካ ምጽማምን ብጽፍርና ቆሪስና ብምብላዕና ዓቕሚ ነብስና መሲልና ንምኻድ ካልእ ምርጫ ኣይነበረን ንሆ ከዓ እቲ ግዜ ኣኺሉ ብሕጎ ዘይኮነ ብገበላ ኢድ ነሲኦም ይኣትዉ እታ ኺኒና ድማ ይሑጥዋ ኣለዉ ኣሜሪካ ምስ ኤርትራ ዘለዋ ዝምድናታታ ንምምሕያሽ መንገድታት ንምርካብ ሓሰው ትብል ከም ዘላ ይግለጽ ኣሎ ብመሰረት ዌል ስትሬት ጀነራል ዘውፅኦ ሓበሬታ መሰረት ምምሕዳር ዶናልድ ትራምፕ ምስታ ፖለቲካን ጂኦግራፊያን ኣቀማምጣ ኣብ ዞባ ቀይሕ ባሕሪ ዝያዳ ብልጫ ዘለዋ ኤርትራ ዝምድናታት ምድላል ወሳኒ ምዃኑ ብምእማን ንምምሕያሽ ርክባት ክልቲአን ሃገራት ይፍትኑ ከም ዘለዉ ተገሊጹ ሓደ ላዕለዋይ በዓል መዚ ከም ዝሓበሮ እቲ መስርሕ ምትዕራይ ዲፕሎማሲ ከም መበገሲ ኣብ ልዕሊ ኤርትራ ተነቢሩ ዝነበረ እገዳ ብምልዓል ክጅመር ምዃኑ ድማ ትንቢሁ ኣማኻሪ ፕሬዚደንት ዶናልድ ትራምፕ ኣብ ጉዳይ ቀርኒ ኣፍሪካ መስዑድ ፓውሎስ ማልሶኒ ምስ ፕሬዚደንት ግብፂ ዓብደልፈታሕ አልሲሲ ኣብ ካይሮ ተራኺቡ ግብፂ መንጎ ኤርትራን ኣሜሪካን ዝካየድ ዘሎ ዘተ ንምምቻው ትሕግዝ ከም ዘላ ሰበስልጣን ተሃገር ገሊጾም ኣብቲ ርክብ ፕሎስ ንፕሬዚደንት ግብፂ ኣብ ዝሃቦ ሓበሬታ ኣሜሪካ ኣብ ልዕሊ ኤርትራ ዝነበረ እገዳ ኣብ ቀረባ እዋን ምልዓል ክትጅምር መደብ ከም ዘለዋ
ነቲ ጉዳይ ዝፈልጡ ሰበስልጣን ገሊጾም ብሃው ቃል ሚኒስትር ጉዳያት ወፃኢ ምምሕዳር ትራምፕ ምስ ህዝብን መንግስትን ኤርትራ ዝምድና ኣሜሪካን ንምሕያል ብሃንቀውታ ይጽበ ከም ዘለውን ሓቢሩ ኣሜሪካ ምስ ምቅያር ጂኦፖለቲካዊ ቀዋማን ምንቁልቋል ጽልዋን ኣብ ዞባ ቀርኒ ኣፍሪካን ቀይሕ ባሕርን ከምኡውን ምሕያል ጽልዋታት ቻይናን ሩስያን እዚ ናይ ዕቁዳት ወጥሪ ምስ ኤርትራ ዳግማይ ግምት ክትገብረሉ ከም ዝተገደደ ድማ ዘጠራጥር የብሉን እቲ ጸብጻብ ከም ዘነጽረውን ዋሽንግተን ኣብቲ ዞባ ዕብለላ ምዕራብያንን ምቁጻይ ዝቃላቀሉ ዘለዉ ሓያላት መቀናቅንታን ምውዳህ ዳግማይ ጽልዋታትን ተወዳዳርነትን ንምምላስ ተካይደ ዘላ ጻዕሪ ምዃኑ የምልክት ከም ዝፍለጥ ኣብ ዝሓለፈ ወርሒ መስከረም 2025 ኣማኻሪ ፕሬዚደንት ኣሜሪካ ዶናልድ ትራምፕ ኣብ ጉዳይ ኣፍሪካ መስዑድ ፓውሎስ ጎኒ ጎኒ ዋዕላ ውድብ ሕቡራት ሃገራት ምስ ሚኒስተር ጉዳያት ወፃኢ ኤርትራ ዑስማን ሳልሕ ኣብ መንጎ ሃገሩ ምስ ኤርትራ መዳይ ህግራዊ ንግዲ ጸጥታን ጸረ ሽበራን ማእከል ዝገበረ ምይጥን ምርዳእን ትገብር ድልየት ከም ዘለዋ ድሕሪ ምግላጹ እዚ ድማ ንዝምድና ኤርትራን ኣሜሪካን ኣብ ሓድሽ ባብ ዘተ ንምዕባለ ሓበራዊ ንግዲ ከምኡውን ጸጥታዊ ሽርክነት ንምዕባል ክኸፍተለን ዘለዎ ተስፋ ድማ ገሊጹሉ ምንባሩ ይዝከር ተንተንቲ ፖለቲካ ከም ዘመላኽትዎ ዘለዉ ድማ ኤርትራ ተገዳስነት እንተርእያ ምቅያስ ፖሊሲ ኣሜሪካ ኣብ ልዕሊ ኤርትራ ናብ ካልእ መድረኽ ምሕያል ዝምድናታት ክልቲአን ሃገራት ከስዕብ ከም ዝኽእል ድማ ዝእንፈት እዩ ታሪክ ሕድሕዳዊ ዘይምትእማንን ኣብዚ ዕግርግር ዝመልኦ ዞባ ኣወንታዊ ክልተኣዊ ዝምድናታት ኣብ ምህናፅ ዘለወን ቀንዲ ረብሓታት ኣብ ግምት ብምእታው ዳግማይ ምትእማን ንምህናፅ ርኡይ ጻዕርታት ድማ ይሓትት ፈርተሰዋ መበል 25 ዓመት ምጅማር ፈነወ ሬድዮ ቋንቋ ብድውየት ተኸቢሩ መበል 25 ዓመት ምጅማር ፈነወ ቋንቋ ብድውየት ኣብ ድምፂ ሓፋሽ ኤርትራ ብ1718 ሚያዝያ ኣብ ኣደርተር ንእስ ዞባ ፈርተሰዋ ብዝተፈላለዩ መሳነዳት ተኸቢሩ ብምኽንያት እቲ ናይ ክብሪ መደብ ድማ ኣብ ባህላዊ ትንሳኤ ብድውየት ኣገዳስነት ትምህርቲ ቋንቋ ኣደም ምውጋድ ድሑር ልምታት ከምኡውን ተሳታፍነት ደቂ ኣንስትዮ ትምህርትን ሬድዮን ብድውየትን ዘተኮረ ዋዕላ ድማ ተኻይዱ ኣብቲ ኣጋጣሚ ማሕደራ ዞባ ጋሽ ባርካን ምክትል እዚ ሰሜን ምዕራብ ዶዋት ኮነሬል ዮናስ ብጻ ምላሽ ዝርከቦም ሓለፍቲ ኣዘዝ ሰራዊትን መራሕቲ ሃይማኖትን ዓበይቲ ዓድን ዕድመ ዝተገበረሉ ምሕዋስ ሱዳናውያን ድማ ተረኺቦም ነይሮም እዚ ከምዚ ኢሉ ከለ ድማ ኣብ ደቡብ ኮርያ ክልተ ነፈርቲ ውግእ ብሰንኪ ሸለልትነት ኣብ ረርታ ኣየር ከም ዝተጋጭዋ ሰመት ዘረጋጊፆም ኣብቲ ኣብ 2021 ዘጋጠመ ፍጻመ ኣብረርቲ ናይተን ነፈርቲ ስእልን ቪድዮ እናወሰዱ ከለዉ እዮም ድማ ተጋጭዮም ክልቲኦም ብዘይገለ ጉድኣት እኳ እንተደሓኑ ልዕሊ ፍርቂ ሚልዮን ዶላር ከም ዘስዓቡ ድማ ዝተገበረ ምርመራ ሓቢሩ ዜናና ድማ ተጋዳላይ ሓጎስ ኣረጋዊ ተሰዊኡ ኣባል ጨንፈር ሚኒስትር ዕየር ማሕበራዊ ድሕነትን ዞባ ደቡብ ገዲም ተጋዳላይ ሓጎስ ኣረጋዊ ብ21 ሚያዝያ መንበል 72 ዓመት ተሰዊኡ ኣብ 1975 ናብ ህዝባዊ ሓይልታት ሓርነት ኤርትራ ተሰለፈ ገዲም ተጋዳላይ ሓጎስ ኣረጋዊ ኣብ እዋን ሓርነታዊ ቃልሲ ካብ ተዋጋእ ሰራዊት ኮሚሽን ስንቅን ድሕሪ ነጻነት ድማ ኣብ ክፍሊ ቁጠባ 191 ሚኒስትር ዕየር ማሕበራዊ ድሕነትን ተመዲቡ ንህዝቡን ሃገሩን ተወፋይነት ዘገልገለ ሓረኛ እዩ ተጋዳላይ ሓጎስ በዓል ሓዳር ነቦ ክልተ ደቁን እዩ ስነ ስርዓት ቀብሩ ድማ ብ22 ሚያዝያ ኣብ መኻነ መቃብር ደቀም ሓደ ድማ ተፈጺሙ ንኹሎም ቤተሰቡን መቃብሩን ድማ ጽንዓት ንምና ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓረናዮም ሓፀርትን እዋናውን ዝበልናዮም ዜናታት ነቶም ክትከታተልዎም ጠናሕኹም ይመስሉ ነይሮም ኣብ ዝቕፅሉ ብኻልኦት ሓበሬታታት ክሳብ ንረኸብ ሰላምና ትምነ በብዘለኹም ሰላም ንዓኹም ይኹን ሰላም